ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ከብራት ሰማዕቲ ራድዮ ኤረና ናይ ሎሚ 322 ታሕሳስ ፈነወና ይፍልም ኣሎ። ሰናይ ምክትታል። ኤርትራዊ ቢንያም ግርማይ ብሉጽ ተቐዳዳማይ ኣፍሪቃ 2020 ተሰይሙ። ሶማል ንቐዳማይ ሚኒስተር ዒላማ ብዝገበረ መጥቃዕቲ ሓደ ጀነራል ዝርከቦም ሓያሎ ወተሃደራውያን መኮንናት ተቐቲሎም። ኮንጎ ብራዛቪል ን36 ዓመታት ኣብ ስልጣን ዘሎ ፕረዚደንት ሳሶ ንጌሶ ንተወሰኺ ዓመታት ኣብ ስልጣን ንምጽናሕ ኣብ ምርጫ ክወዳደር እዩ። ሬድዮ ኤረና ዜና ብዝርዝር። ኤርትራዊ ተቐዳዳማይ ክለብ ኒፖ ዴልኮ ዋን ፕሮቪንስ ቢንያም ግርማይ ብሉጽ ተቐዳዳማይ ኣፍሪቃ 2020 ኮይኑ ተዓዊቱ። ኣብ ዝሓለፈ ወርሒ ሕዳር ኤርትራውያን ተቐዳደምቲ ቢንያም ግርማይ ከምኡውን ሄኖክ ሙልብርሃን ካብ ክለብ ኩቤካ ኣሲስ፣ ያዕቆብ ደበሳይ ካብ ክለብ ኒፖ ዴልኮ ዋን ፕሮቪንስን ናትናኤል ተስፋጽዮን ካብ ክለብ አንድሮኒ ጂካቶሊ ሲድሪሜክን ዝርከብዎም 10 ተቐዳደምቲ ንሽልማት ብሉጽ ተቐዳዳማይ ኣፍሪቃ 2020 ከም ዝተሓጽዩ ዝዝከር እዩ። እቲ ውፅኢት ትማል ረፋድ ኣብ ዝተገልጸሉ ድማ ቢንያም ግርማይን ናትናኤል ተስፋጽዮንን ቀዳማይን ካልኣይን ብምዃን ተዓዊቶም። ሩዋንዳዊ ሞይሴ ሙጊሻ ድማ ሳልሳይ ደረጃ ሒዙ። ቅድሚ ሕጂ ነዚ ክብሪ እዚ ኤርትራውያን ተቐዳደምቲ ናትናኤል ብርሃነ ኣብ 2012፣ መኽሰብ ደበሳይ ኣብ 2014፣ ዳንኤል ተክለ ሃይማኖት ኣብ 2015 ከምኡ ድማ ተስፎም ዕቁማ ማርያም ኣብ 2016 ተዓዊቶም እዮም። ንሽልማት ብሉጽ ተቐዳዳማይ ኣፍሪቃ ድምጻ ትህብ ሽማግሌ ብኣቦ ወንበርነት 5 ግዜ ተሸላሚ ብጫ ማልያ ቱር ዲ ፍራንስ ዝኾነ ፈረንሳዊ በርናርድ ሂናውልት ትምራሕ ኮይና ኣሰልጠንቲ ዳይሬክተራት ስፖርት መራሕቲ ጋንታን ኣፍሪቃውያንን ኤሮጳውያንን ጋዜጠኛታትን ይርከብዋ። ኣብ ሶማል ዞባ ጋልካዮ ዝሓለፈ ሰሙን ዝተኻየደ ርእሰ ቅትለታዊ መጥቃዕቲ ንቀዳማይ ሚኒስተር መሐመድ ሑሴን ሮብሌ ዕላማ ዝገበረ ምዃኑ ተገሊጹ። ህዝቢ ነቲ ናብ ስልጣን ካብ ዝመጽእ ሓደ ወርሑ ጥራይ ኣቕፂሩ ዘሎ መራሒ መንግስቲ ሶማል ኣብ ማእከላይ ዞባት ሃገር ናይ ድጋፍ ሰልፊ ከካይድ ምዃኑ ምስ ተፈልጠ እቲ ስርሒት ተዋሊዱ። እቲ ቀዳማይ ሚኒስተር ኣብቲ ስታድየም መደረ ከስሚዑ ስለ ዝተባሃለ ህዝቢ ናብቲ መእከብ ቦታ ንምእታው ብ18 ታሕሳስ ተሰሪዑ ኣብ ዝነበረሉ ነታጉይ ዝዓጠቐ መንእሰይ ርእሰ ቅትለታዊ መጥቃዕቲ ብምፍጻም ሓደ ናይ ጀነራል ማዕረግ ዘለዎ ዝርከቦም ብውሕዱ 5 መኮንናትን ካልኦት ሰባትን ቀቲሉ። ይኹን እምበር ዒላማ ናይቲ መጥቃዕቲ ነይሩ ዝተባሃለ ተቐዳማይ ሚኒስተር ኣብ እዋን እቲ መጥቃዕቲ ኣብቲ ቦታ ኣይነበረን። አልሸባብ ነቲ ስርሒት ከም ዝሃንደሶ ተገሊጹ። ሶማል ብዘይካቲ ምስ ጎረቤታ ኬንያ ተፈጢሩ ዘሎ ምስሓብ ኣሜሪካውን ሰራዊታ ካብቲ ሃገር ከተውፅእ ምውሳና አልሸባብ ንኸስፋሕፍሕ ተወሳኺ ዕድል ዝፈጥር ምዃኖም ተንተንቲ ዘረድኡ። ኣብ ኣፍሪቃ ኣብዚ እዋን እዚ ንዝነውሐ ዓመታት ኣብ ስልጣን ካብ ዘለዉ መራሕቲ ሓደ ዝኾነ ፕረዚደንት ኮንጎ ብራዛቪል ዴኒስ ሳሶ ንጌሶ ዝመጽእ ወርሒ መጋቢት ኣብ ዝካየድ ምርጫ እውን ደጊሙ ክወዳደር ምዃኑ ኣፍሊጡ። እቲ ካብ 1979 ክሳብ 1992 ከምኡ ድማ ካብ 1997 ክሳብ ሎሚ ብድምር ን36 ዓመታት ኣብ ስልጣን ዘሎ መራሒ ዝመጽእ ዓመት ተወዳዲሩ ኣብ ስልጣን ክቕጽል ከም ዝደሊ ዘፍልጥ ዘሎ 17 ሰልፍታት ብልፍንቲ መሪሕዎን ክወዳደር ስለ ዝደገፎ ምዃኑ ገሊጹ። ሳሶ ንጌሶ ዕድመ ንፕረዚደንት ዝወዳደር ዜጋት ሃገር ካብ 70 ክሓልፍ ከም ዘይብሉን ገደብ ስልጣን ድማ 2 ዓመታት እብረ ምዃኑ ዝድርት ቅዋም ኣብ 2015 ከም ዝቐይሮ ይፍለጥ። ወዲ 77 ዓመት ኮይኑ ዘሎ ፕረዚደንት ኮንጎ ብራዛቪል ካብ ሓያሎ ኣንስቲ ዝወለዶም ብውሕዱ 11 ቆልዑ ከም ዘለዎን ንደቁ ኣብ ዝተፈላለየ ላዕለዋይ ስልጣን ሃገር ከም ዘዋፈረን ይንገረሉ። ብዘይካዚ እቲ ፕረዚደንት በዓልቲ ቤቱን ቤተሰቡን ኣብ ፓሪስን ካልኦት ከተማታትን ኤሮጳ ኣማይት ሚልዮናት ዝግመት ገዛውቲ፣ መጋየፂ መካይንን ካልእ ንብረትን ከም ዝውንኑ ይፍለጥ። ብወግዓዊ ኣፀዋውዓ ሪፐብሊክ ኮንጎ እናተባህለት እትፍለጥ ኣብ ምዕራብ ኣፍሪቃ ትርከብ ኮንጎ ብራዛቪል ልዕሊ 5 ሚልዮን ዝግመት ህዝቢ ዘለዋ። እዛ ነዳድን ካልእ ማዕድናትን እተፍሪ ሃገር ዝበዝሐ ካብ ህዝባ ኣብ ትሕቲ መስመር ድኽነት ዝርከብ ወይ ድማ መዓልታዊ ትሕቲ $2 ኣታዊ ዘለዎ ምዃኑ ጸብጻብ ባንኪ ዓለም የመልክት። ኣብ ኣፍሪቃ ንልዕሊ 25 ዓመታት ኣብ ስልጣን ዘለዉ 8 መራሕቲ ፕረዚደንት ኮንጎ ብራዛቪል ሳሶ ንጌሶ፣ ፕረዚደንት ካሜሮን ፖል ቢያ፣ ፕረዚደንት ኢኳቶሪያል ጊኒ ቴዶር ኦቢያንግ ንጉያ ባሳጎ፣ ፕረዚደንት ዩጋንዳ ዮዌሪ ሙሴቬኒ፣ ፕረዚደንት ኤርትራ ኢሳያስ አፈወርቂ፣ ፕረዚደንት ቻድ ኢድሪስ ደቢን፣ ፕረዚደንት ሩዋንዳ ፖል ካጋሜን እዮም።
كابرا سمعتنا زينا تفصيم له مدب سبورت كسعبيو دقيمه مكتالكم كتقصلوا عدمكم راديو إرنا راديو إرنا كاب كتما باريس محلالة في إرتوران غازيتنياتا زدالو نتا راديو سلام كما يتقنيه زخبركم زخبركن تخطاتلتنا لومي سولوس 22 تحساس كلتاشن عسرانيو كم كل جزء سولوس مدب سبورت حزنا لكم قريبنا لنا بمغنيات موت أرجنتيناوي كخب تتصاوتاي كعس اجر عالمنا دياغو أرماندو مارادونا نقربلكم ابزلنا تخطاتها المدبات ابز حلفه ثلاثه كفالات نسوب درجه كلباتن هاغراويت غانتان نزبركتو كمون نيكونتا دقون انستون بمطنو زدحسسه تحستوتات اكافيلناكم نيرنا نلومي اب رابعي كفالكا مس دياغو ستحازو زتفلاليو فليات فصاميتات نابزانكم كنبصحينا مكتالكم قصلو سم مارادونا كل عالم كله تنسوا وانش عالم 1986 مكسيكو قبل على انجليز زاتون بشتو كفل زمن مالت جول اوف ذا سنتوري كمون بيد املاخ ويكا هاند اوف جاد زفلطا كل تغولات كذكر قدنيو نتي بعوت أرجنتينا كلتا بحدث تفصمه قطم زمرحه ابزوان زي ود 76 عامت كوين زولو تونيزياوي دانيا علي بن ناصريو نسو بزعباتي ابتا تاريخاوي تعلز تفصمه تاريخاوي كستت كزنتن كلو مارادونا نتا كاليت جول كقطران كله كعسو اب ماكل ميدا رخيبيو ان خبكبا كيدو انا خا اجرو ددحري سيبه نخم بعل مارادونا زامسلو تصاوتي تدان تدا الله خوينكا يعينتها كابوم ايتفلنيخا انجليزاوان اب منقدو حنكيلوم نخودقو ثلاثه فتنات كوان تجبروا اتي نعوت زنبرو هنطينت جن نقدميت قصو طراي كحنبب اخيلو انا خا كساب اب كل فصم قلع مقطعت زبصح في سكاي كينفحكو قصل انابلكو يسنيو نيره بخل وجن كا ثلاثه تصاوتي طحاحيسو كميغيرو 50 متر زاكل تحنبيبو بمبال بغرمو تعذيبيو اب ساندو قلع مقطعتي مساتوي كودقويوم الى ريغوله نماب في سكاي اب افي وتيفه تداليه انت قناجن بزدن اجباب نرابعي تخلاخلاين نحلا ولدات بيتر فيلتن انتحسو ناي مبل 10 كفل زمن زبلصت جول امزغيبو ابتي تاريخاو اغاطامي ابركتو مغباري حبوني ابتي فلما اتوم ثلاثه تخداخلتي نمارادونا كودقو كفتون كلو بدل ويكا فاول الى فيسكا نفحن تزخون نيره نتنا شعوت امرات بعيننا كنمسكر اي مباقعنا نيرنا نتصوتا نمقصال نمارادونا ذهبكو ربحه حدا اب هيوتي كاب زخور علو عبيتي عوتاتيو بمبال نلعلي 30 عامتات ندحري تمليسو زخرتاتو اكافيلو بن ناصر ترخو بمقصال اتا كاليت جولون صبو غيره يذكراي تخلاغلا انجليز ستيف هوج نقدميت علمو زهرما كعسو علامه صحيتا ناب دحريت مستملست مارادونان فيلتنن بحنساب زليلوم كلتيوم حقوم يوم هيبو من نيروم اب كلتاشن 17 اب مبل 8 عامت عدميو زعرفه بولغارياو مسمر دانيا بوغدان دوچوفغن فيت نفيت كوينو بنصر يعزبوم نيرو انا بوغناي اب فلما سلستطراطركو ناب دوچوف تميته دوچوفكا تمارادونا بيدو زقصرا شتو نصحت جول كم زخنت ناب مسمر فرق فصامي اناغوي بملاس ارغاغيصلي ابتوان فيفا ذهبنا ممرحي نصري نيرو مسمر دانيان حدا فصامي كاب دانيان لعلي زحاشناي مرأي تخولون تدالو وسانيو كخبر للو زبليو بمسرت ممرحيتات فيفا نعيتا شتو ميتي كميتي حقاويت جوليا ابز صوتا بفيفا بلوص 9.4 نطبيه توهيبه دوچوف دحر صوتا كل تأداو كم زراي حبيريو انتقونا جن اتأداو ناي مارادونا دي ولا ناي فيلتن رقصنيا ينبرن غاري لينكر ناباي متيو دانيا بجاخا بيديا تمزغيبايلوني اناخا بجاخا تميلكا تصاوت بمبال مليسلو انجليزاوان ابت غيزيتي زرايو سبورتاو چونت زناديو صوتا كفصم 9 دقائق مسترفو لينكر حنت جول بمتاو نوصيت نابكل تبحده لويتو بلبي انجليز كاليت جول كقصرمو مدوب ناي صوتا غيزي كل تبخلته كودا دلينيره تمغنيات دما نتي ماراخي صوتا نتوسخي 30 دقائق نخست مقرو حررتا سلازحدركيو موقت قديفكا امنغو خلتين عبيت غانتاتات زيته 30 صوتا كابز جمر كساب زودا ازيو زحغوسن بولص نيرو بمبال ازنتيو اب كلتاشن 15 مارادونا ناب تونيزيا مبصحاب زكايدلو نبي ناصر نابيتو بمخاد بصحو نيرو اتدانيا خان دياغو ابتي عامت ارجنتينا زيكونسي نسخه خوانچ عالم تعويدكا الو
ማራዶና በወገኑ ናይ ትዕለት ዳኛ ንስኻ እንተዘይትኸውን ነርካ ናይ ሙሉእ ክፍለ ዘመን ዝበለጸት ጎል ከእቱ ኣይምባቕዓኩን ነይረ ብምባል ንዘለኣለማዊ ዓርከይ ዓሊ ዝብል ጽሑፍ ዘስፈረላን ክታሙ ዘንበረላን ማልያ ኣርጀንቲና ከም ህያብ ኣበርኪትሉ። እንግሊዛውያን ካብ ውድድር ዋንጫ ዓለም 1986 ኣብ ርብዒ ፍጻሜ ብኣርጀንቲና ተሳዒሮም ምግላፎም ርእሱ ዝኸኣለ ዘሕዝን ምኽንያት እኳ እንተነበሮ ማራዶና ብኢዱ ብዘመዝገባ ናይ ዓመፅ ጎል ዘይፍትሓዊ ስዕረት ተጐልቢቦም ምውፅኦም ግን ክልተ ሞት ነይሩ። እቲ ስዕረት ብፍጻሜ ክዋሓጠሎም ዘይከኣለ ከም ሮይ ዊልኪንስ ዝኣመሰሉ ተጻወቲ ገና ናብ መቐየር ክዳን ቅድሚ እታዎም ፀወታ ይደገመልና ብምባል ኣቤቱቶም ናብ ፊፋ ንኸቕርቡ ንሰበ ስልጣን ፌደሬሽን ኩዕሶ እግሪ ዓዲ እንግሊዝ ክውትውትዎም ተራእዮም እዮም። ብሓዘንን ቁጣዕን ርእሶም ኣድኒኖም ናብ ክፍሊ መቐየር ክዳን ዘምርሑ ተጻወቲ እንግሊዝ ኣብ ርእሲ ዘላታ ተወሰኸታ ወይ ከዓ ኣነ ሓፂራትን ይብል ንሳ ድማ ተደቢራ ትስዕስዕ ከም ዝበሃል ኣብቲ ክፍሊ ተወሳኺ ዘሕዝንን ዘርምምን ክስተት እዩ ጸኒሕዎም። እቲ ዘይምዕሩይ ቅላዕ ብምህራም ኩዕሶ ንድሕሪት መሊሱ ነታ ብኢድ ዝተመዝገበት ጎል ማራዶና መበገስ ዝኾነ ኣከፋፋሊ ኖቲንጋም ፎረስት ዝኾነ ስቲቭ ሆጅ ዝፈጸሞ ጥፋት ከኣኽሎ ንደቂ ጋንቱ ማልያ ናይቲ ብብሉፅ ብቕዓትን ምትላልን ኣደዳ መሪርን ዘይርሳዕን ስዕረት ዝገበሮም ከም ዲያብሎስ ዝርእይዎ ማራዶና ሒዙ ጸንሖም። ዳርጋ ኩሎም ድማ ብዓይኖም ዝርእይዎ ዝነበሩ ነገር ከኣምኑ ስለ ዘይከኣሉ ንሆጅ ክጥሕርዎ ደለዩ። ተኸላኸላይ ኣርሰናል ዝነበረ ኬኒ ሳንሶም ብዙሓት ካባና ናይ ዝመታለሊ ማራዶና ማልያ ንምንታይ ደሊኻዮ ብምባል ንሆጅ ክንሃርሞ ንእሽተይ ተሪፍና ኣብዚ ሕጂ እዋን እታ ማልያ ክንደይ ዝኣክል ገንዘብ ከም እተውፅእ ምስ ፈለጥኩ ግን ብኻ ናተይ ኮይና ይብል ብምባል ቅድሚ 34 ዓመታት ነታ ማልያ ክውንና ብዘይምኻሉ ይጠዓዝ። ሆጅ ኣብቲ እዋን ምስ ተጻዋታይ ማንቸስተር ሲቲን ኤቨርተንን ዝነበረ ንዲያጎ ምቁፅጻሩ ስኢኑ ከዓ ደድሕር ጽላሎት ክጎይ ዝወዓለን ፒተር ራይድ ብሓባር ሓደ መደቀሲ ክፍሊ ሒዙ ነይሩ። ካብ ሜዳ ናብቲ ዘዕርፍሉ ሆቴል ምስ በጽሑ ድማ ነታ ጉዳመኛ ማልያ ካብ ቦርሱ ብምውጻኻ ንራይድ በኣ እናተዋዘ ነቲ ማራዶና ዝረኸሰ ቆስሊ ጨው ክንስንሰሉ መረጸ። ራይድ ብዛዕባ እዚ ከዘንቱ እንከሎ ኣብቲ ዕለት ማራዶና ጥራይ ኣይኮነን ኣሳቒንን ኣዕኒንን ናብ መደቀሲና ምስ ኣተና ሆጅ ነታ ናይ ማራዶና ማልያ ካብ ሰንጡ ብምውጻእ ሕጂኸ ከመይ ብምባል ሓቲቱኒ። ቆጣዒ ክቆጻጸሮ ስለ ዘይከኣልኩ ኣብ ሙሉእ ህይወቱ ኣጓኒፎ ዘይፈልጥ ጉስጢ ሂበዮ ይኹን እምበር በዚ ሎሚ ታማልያ ኣዝዩ ክቡር ዋጋ ስለ ተውፅእ ከሲቡ ይብል። ሆጅ ብሸነኹ ብዛዕባ ታማልያ ክዕልል እንከሎ ፀወታ ምስ ተፈጸመ ኦሮማይ ሕጂ ኩሉ ተወዲኡ ዝግበር ነገር የለን ኢለ ብምሕሳብ ንማራዶና ረኺበ ማልዩ ንኽህበኒ ክሓተ ወሲነ ብማዕዶ ክመጽእ ስለ ዝረእኽዎ ናብኡ ኸይደ ማልያ ያውፅአ ቀሪበሉ ንስኻ ብዘይጸገም ማልዩ ኣውፅኡ ምሳይ ተቓይርዋ እቲ መስርሕ ምልዋጥ ልዕሊ 10 ካሊታት እውን ዝወሰደ ይመስለንን። እታ ዝሃብክዎ ማልያ ዓቂቡ ዋድዩ ዋላ ይዓቀባን ዝፈልጦ ነገር የለን ኣብ ልዕሊኡ ዝኾነ ይኹን ጽል የብለይን ኣነ ነቲ ብኢድ ናይ ምትንኻፍ ተግባር ብግቡእ ክርኢ ንዘይከኣለ መስመር ዳኛ ዶቾቬ ዝወቀስ ብምባል ንበደል ማራዶና ንዶቾቭ የሰክሞ። እታ ሆጅ ካብ ማራዶና ዝተቐበላን ዋንነቱ ዝገበራን ታሪኻዊት ማልያ ቁፅሪ 10 ኣብ ሃገራዊ ሚውዝየም ኩዕሶ እግሪ እንግሊዝ ንበጻሕቲ ክፍቲ ኮይና ትርከብ። እንግሊዛውያን በጻሕቲ ነታ ማልያ ክርዩን ከለው ዝተሓዋወሰ ስምዒት እዮም ዘንጸባርቑ። ዳርጋ ኩሎም ናብ እንግሊዝ ዝገሹ ኣርጀንቲናውያን ድማ ነታ ማልያ ከይረኣዩ ናብ ሃገሮም ኣይምለሱን እዮም። ሆጅ ነዛ ኣብዚ እዋን እዚ ፍርቂ ሚልዮን ፓውንድ ተውፅእ ማልያ ክሸጣዶ ዋላስ ኣይፋልን ርግጸኛ ኣይኮንኩን ግን ኣመና ይፈትዋየ ይብል። ከምቲ ኣብ ዝሓለፈ ክፋላት ዝተቐስናዮ ማራዶና ኣብ ሃገሩን ኢጣልያን ጥራይ ዘይኮነ ኣብታ ብኩዕሶ እግሪ ቀንዲ መቐናቕንትን ጸላኢትን ኣርጀንቲና ዝኾነት ብራዚል ከይተረፈ ሓያሎ ናጽላታት ብስሙ ተሰምዮም እዮም። ሓደ ካብዚኣቶም ኣትከዓይ ኣትሌቲኮ ማድሪድ ብራዚላዊ ስፓኛዊ ዲያጎ ኮስታ እዩ። ማራዶና ኣብ ዝፋን ንግስነት ኩዕሶ እግሪ ዓለም ድሕሪ ምርጣጡ ንክብሩ ኣብ ኣርጀንቲና ይኹን ካልኦት ሃገራት ውሕድ ዘይኮነ ፊልምታት ተሰሪሕሉ፣ መጻሕፍቲ ተጻሒፉሉን ዜማታት ተደሪፉሉን እዩ። ካብዚ ሕልፍ ብዝበለ መልክዕ ድማ ኣብ ኣርጀንቲና ንማራዶና ኤግሌስያ ማራዶንያ ማለት ቤት መቕደስ ማራዶና ተባሂሉ ዝፍለጥ ቤት እምነት እውን ተሰሪሕሉ እዩ። እዚ ኣብ 1998 ሄክታር ካምፖማር ኣሌሃንድሮ ቬሮንን ሄሮናን ኣሜዝን ብዝበሃሉ 3 ደገፍቲ ዝተሃንጸ ቤት መቕደስ ካብ 120,000 ክሳብ 200,000 ዝበጽሑ ምዝጉባት ኣባላት ዘለዎ ኮይኑ እቶም ሰዓብቲ ንታሪኽ ማራዶና ዘዘንቱ መጽሓፍ ከም ቅዱስ መጽሓፎም ይጥቀምሉ። ኣብ ዕቤት ኩዕሶ እግሪ ማራዶና ተረኦም ንዝተጻወቱ ዝተፈላለዩ ሰባት ድማ በቶም ሰዓብቲ እምነት ከም ሃዋርያ ይረኣዩ። ኣብ ዓለም ዝተፈላለየ ዓውደ ኣቆጻጽራ ዓመታት ከም ዘሎ ዝፍለጥ ኮይኑ ንኣብነት መብዛሕቶም ኣብ መላእ ዓለም ዝርከቡ ሰዓብቲ ሃይማኖት ክርስትና ቅድሚ ልደተ ክርስቶስ BC ወይ ቢፎር ክራይስት ከምኡውን ድሕሪ ልደተ ክርስቶስ AC ወይ ድማ ኣፍተር ክራይስት እናበሉ ንምልዋጥ ዘመን ክቆጽሩ እንከለው ሰዓብቲ ናይዚ ኣብ ኣርጀንቲና ዘሎ ቤት መቕደስ ከዓ ካብቲ ማራዶና ዝተወልደሉ
1960 ዓመተ ምህረት ጀሚሮም ድሕሪ ልደተ ዲያጎ ማለት ኤዲ እናበሉ ይቆጽሩ በኻልእ ኣዘራርባ ብኦም ኣብዚ ሕጂ እዋን ብድሕሪ ልደት ዲያጎ ኣብ መበል 60 ክፍለ ዓመት ኣለና ማለት እዩ እዚ ቤት መቕደስ ናይ በይኑ ስርዓተ ኣቆጻጽራ ጥራይ ዘይኮነ ኣብ ጽሑፍ ሰፈረ ናይ ብሕቱ 10 ትእዛዛት እውን ኣለዎ ነቶም ትእዛዛት ሓደ ብሓደ ምስ ንርኢ ትእዛዝ ቁጽሪ 1 ኩዕሶ ብፍጹም ኣይትረስሕን ወይ ኣይትሓስርን እያ ትእዛዝ ቁጽሪ 2 ልዕሊ ዝኾነ ይኹን ንኩዕሶ ኣፍቅር ትእዛዝ ቁጽሪ 3 ኣብ ልዕሊ ዲያጎን ጽባቐ ኩዕሶ እግርን ዘለካ ዘይቀድመ ኩነታዊ ፍቕሪ ኣውጅ ትእዛዝ ቁጽሪ 4 ንማልያ ኣርጀንቲና ተኸላኸለላ ትእዛዝ ቁጽሪ 5 ነትእምርትታት ዲያጎ ኣብ መላእ ዓለም ኣቃላሕዮ ትእዛዝ ቁጽሪ 6 ማራዶና ንዝተጻወተሉ ቅዱሳን ሜዳታትን ማልያታትን ኣኽብር ትእዛዝ ቁጽሪ 7 ማራዶና ኣባል ሓንቲ ክለብ ጥራይ ከም ዝኾነ ኣይትእመን ትእዛዝ ቁጽሪ 8 ንመትከላት ቤት መቕደስ ማራዶና ስበኽን ዘርግሕን ትእዛዝ ቁጽሪ 9 ስም ኣባኻ ማራዶና ስም በኽሪ ወድኻ ኸኣ ዲያጎ ግበሮ ትእዛዝ ቁጽሪ 10 ነቲ ዝዓበየን ዝበለጸን ኣምላኽ ወይ ከዓ ፈጣሪ ኣኽብር ዝብል እዩ ኣብ ናይ ዝሓለፈ ሰሉስ መደብና ሳንቲያጎ ላራን ማጋሊ ጊልን ዝተባህሉ መንእስያት ቅድሚ ሞት ዲያጎ ደቂ ማራዶና ኢና ብምባል ጉዳዮም ናብ ቤት ፍርዲ ኣቕሪቦም ከም ዝነበሩን ድሕሪ ሞቱኻ መሰል ኣቦነት ንምርግጋጽ ሬሳ ማራዶና ካብ መቓብር ተፋሒሩ ናይ ዲኤንኤ ምርመራ ክግበረሉን ናብ ቤት ፍርዲ ከም ዝጠርዑን ሓቢርናኩም ነርና ማራዶና ብሕማም ልቢ ድሕሪ ምማቱ ኣብ ከተማ ቦነስ አይረስ ኣብ ሓደ ብሕታዊ መካነ መቓብር ከም ዝተቐብረ ዝፍለጥ ኮይኑ መወዳእቱኻ ትሬሳ ንኽቃጸልዮም ናይ ቀረባ ስድራ ቤቱ መደብ ሓንጺጾም ዘለው ገለ ካብ ኣሕዋቱ ሬሳ ማራዶና ከም መራሒ ሕብረት ሶቪየት ነበር ቭላድሚር ኤሊች ሌኒን ብቬትሮ ኣብ ዝተሰርሐ ሳንዱቕ ኣትዩ ኣብ ቤተ መዘክር ክቕመጥን ንዘንቲ ዕለት ንህዝቢ ንምርኢት ክፉት ክኸውንን ድሌት ከም ዘለዎም ይሕበር ቤት ፍርዲ ቦነስ አይረስ ንጥርዓን ናይቶም ደቁ ኢና ኢሎም ኣመልኪቶም ዘለው ኣቐዲሞም ዝተጠቕሱ ክልተ መንእስያት ንምስማዕ ዝሓለፈ ሐሙስ ኣብ ዝተኣከበሉ ንመርመራ ዲኤንኤ ዝኸውን ካብ ኣካላት ማራዶና ዝተረኸበ ቅምሶ ማለት ሳምፕል ከይቀረበን ኣድላይን ግቡን ምርመራ ከይተኻየደሉን ሬሳ ናይቲ ወዲ 60 ዓመት ኣርጀንቲናዊ ንኸይቃጸል ኣዚዙሎ ጠበቓ ማራዶና ንኣገልግሎት ዜና ሮይተርስ ኣብ ዝሃቦ ቃል ማራዶና ብሂወቱ እንከሎ ንመንነቱ ዘረጋግጽ ቅምሶ ስለ ዝገደፈ ቅምሶ ንምውሳድ ተባሂሉ መቓብር ተፋሒሩ ሬሱ ምውፃእ ከም ዘየድሊ ገሊጹ ንዝንቀሳቐስን ዘይንቀሳቐስን ሃብትን ንብረትን ማራዶና ንምውራስ 8 ወግዓውያን 2 ዘይወግዓውያን ውልዳቱን ከምኡውን 5 ኣሕዋቱን ናይ ይብፅሐናዩ መመልከቲ ወረቐት ናብ ቤት ፍርዲ ኣትዮም ከም ዘለው ይንገር ማራዶና እቲ ኣብ ናይ ኩዕሶ እግሪ ሂወቱ ዝረኸቦ ዝተፈላለየ ክብርታት ድሕሪ ሞቱ እውን ኣብ መላእ ዓለም ብሓፈሻ ኣብ ሃገሩን ኣብ ኤውሮጳን ድማ ብፍላይ እዚ ዘይበሃል ክብሪ ደሊቡን ዝተፈላለየ ዝኽርን ተገይሩሉን እዩ ሒደት ካብኡ ንምጥቃስ ድሕሪ ሞቱ ኣብ ሰዓበ መዓልትታት ኣብ ዓበይቲ ሃገራት ኤውሮጳን ላቲን ኣሜሪካን ዝተኻየዱ ብምልኦም ግጥማት ሃገራዊ ሊግን ኣህጉርን ንክብሪ ማራዶና ናይ 1 ደቂቕ ዝኽሪ ብምፍጻም ተኸፊቶም ሬሳ ማራዶና ዝሓዘ ሳንዱቕ ብህዝቢ ናይ ስንብታ ስነ ስርዓት ክግበረሉ ኣብ ቤተ መንግስቲ ናይ 3 መዓልትታት ሃገራዊ ሓዘን ዝኣወጀ ፕሬዚደንት ኣርጀንቲና ኣልቤርቶ ፈርናንደዝ ኣብ ዝተረኽበሉ ልዕሊ 1 ሚልዮን ኣርጀንቲናውያን ንሓደገኛነት ሕማም ኮሮና ቫይረስ ዕሽሽ ብምባል ሙሉእ መዓልቲ ብኪሎሜተራት ኣብ ዝልካዕ መስርዕ ተገቲሮም ተሮም እናሓለው ናብቲ ቤተ መንግስቲ ብምእታው ተሰናቢቶሞ ሓያሎ ካልኦት ናብቲ ቤተ መንግስቲ ንምእታው ዕድል ዘይረኸቡ ድማ ምስ ፖሊስ ተጓኒጾም ኣብቲ ጎንፂ እቶም ናብቲ ቤተ መንግስቲ ሓጹር ዘሊሎም ብሓይሊ ካእቱ ዝፈተኑ ናዕበኛታት ንፖሊስ ብእምኒ ዘጥቅዑ ክኾን እንከለው ፖሊስ ድማ ብመንገዲ ሰራሕተኛታት መጥፋእቲ ሓዊ ማይ ኣብ ዝባኖም ብምኽዓው ክከላኸሎም ፈቲኑ በተወሳኺ እውን ሒደት ዘይኮኑ ናዕበኛታት ኣብ ትሕቲ ቁፅፅር ኣትዮም ፌደሬሽን ኩዕሶ እግሪ ኣርጀንቲና ነቲ ንሱ ዘካየዶ ኮፓ ዴላ ሊጋ ፕሮፌሽናል ተባሂሉ ዝፍለጥ ውድድር ኩዕሶ እግሪ ኮፓ ዲያጎ ኣርማንዶ ማራዶና ዝብል ስም ንኽሕዝ ገይሩ ብምሎም ኣብታ ማራዶና ዝሰልጥና ዝነበረ ክለብ ጂምናዝየም ከም ተሓጋገዝቱን ስታፋቱን ዝሰርሑ ዝነበሩ ኣባላት ድሕሪ ሞቱ ብገዛ ፍቓዶም ስርሖም ሓዲጎም ክለብ ቦካ ጁኒየርስ ንስታድዮማ ብምሉእ ብምጽልማት ነታ ማራዶና ጥራይ ኮፍ ዝብለላ ዝነበረ ናይ ኣገደስቲ ሰባት ክፍሊ ጥራይ ኣብሪሃት ታምስያ እታ ክለብ ብተወሳኺ ኣብ ፈለማ ተመዲቡሉ ንዝነበረ ግጥም ናብ ካልእ እዋን ዘሰጋገረት ክትከውን ከላ ቀጺላ ምስ ኔውልስ ኦልድ ቦይስ ኣብ ዝገጠመቱለኻ ተጻወቲ ክልቲአን ናይ ቀደም ክለባት ዲያጎ ኣብ ዝባን ማልዮም ስም ማራዶና ጠቂዖም ኣብ መበል 12 ደቓይቕ ናይቲ ግጥም ኮሎምቢያዊ ኣካፋሊ ኤድዊን ካርዶና ጎል ምስ እተወ ቦካውያን ቁፅሪ 10 ማልያ ሒዞም ናብቲ ጓሉ ንማራዶና ዳልማ ኮፍ ኢላትሉ ዝነበረት ናይ ኣቦኣ ሕዙእ ኮፍ መበሊ ብምምራሕ ኣብ ቅድሚኣ ሓጎሶም ጸንቢሎምን ንዲያጎ ዘኪሮምን ኣብ ትህመት ነቲ ግጥም ክትዕዘብ ዝመጸት ዳልማ ነብዓት ክስዕራ ክኢሉ ብዘይካዚ ሊዮኔል መሲ ዝርከቦም ኣብ ዝተፈላለየ ሃገራት ዝርከቡ ብርክት ዝበሉ ብሉጻት ተጻወቱን ጎል ድሕሪ ምምዝጋቦም ንማራዶና ብዝተፈላለየ ኣገባብ ዘኪሮሞ ሞት ማራዶና ምስ ተሰምዐ
ኣብታ ንሱ ከም ኣምላኽ ዝረኣየላ ዝነበረ ከተማ ኔፕልስ ኢጣልያውን ካብቲ ናይ ቦነስ ኤረስ ዘይሰንፍ ዝኽሪው ተኻይድሉ እቲ ምንታይሲ ከምቲ ኣብ ቀዳማይ ክፋል ዝገለጽናዮ ነታ ኣብ ውድድር ሴራ ኢጣልያ ብዙሕ ተፈላጥነት ዘይነበራን ናብ ሴሬ ቢ ከይትምለስን ጻዕርታት ኣብ ምክያድ ዝነበረት ክለብ ናፖሊ ብሕልሙን ሪኣቶን ሓሲባቶን ዘይትፈልጥ ቱርናዓት ዓወታት እዩ ኣጨቢጥዋ ነታ ጋንታ ኣብ ውሽጢ 7 ዓመታት 2 ግዜ ሻምፒዮን ሴራኤ ንሓደ እዋንካ ሻምፒዮን ዋንጫ ዩኤፋ ንኽትከውን ኣብቂዕዋ ማራዶና ስሙ ምስ ምውሳድ ኮኬይን ጉጅለ ማፍያ ካሞራ ዝሙትን ክሕደት ውላድን ዝኣመሰሉ ከበቲ ገበናውያን ጉዳያት ይተኣሳሰር ዳ እምበር ማልያ ክለብ ናፖሊ ለቢሱ ኣብ ጻወተሉ ዝነበረ እዋን ንስም ጋንታ ናፖሊ ካብ ባይታ ኣልዒሉ ናብ ሰማይ ስለ ዘበረኾ ነፍሲ ወከፍ ነባሪ ከተማ ኔፕልስ ማራዶና ኣብ ልዕሊ ህይወቱ ዝገበሮ ዝኾነ ይኹን ነገር ኣይገድሰንን እዩ ንዓይ ዘገድሰኒ ትንሱን ህይወተይ ዝገበረላ ዓብ ነገር እዩ ዝብል ጭርሖን መምርሕን ብምኽታል ንኣለታዊ ባህርያትን ልምድታትን ተጻዋታይ ንጎኒ ገዲፉ ከም ንጉስ የኽብሮ ነይሩ እዚ ጭርሖ እዚ ኣብ ከተማ ቦነስ ኤረስ እውን ካብ ነዊሕ ዓመታት ኣትሒዙ ክሳብ ዕለተ ሎሚ ኣብ ባነር ተጻሒፉ ተንጠልጢሉሎ ድሕሪ ሞት ማራዶና ኔፕልሳውያን ናብ ስታድየም ክለብ ናፖሊ ሳን ፓውሎ ብምሓዝ ኣብ ኣፍ ደገ ስታድየም ማልያ ሽምዓ ዕምባባታትን ብምንባር ዘኪሮሞ ንጽባሒቱ ታጋንታ ምስ ክለብ ሬካ ገጠም ውድድር ኤሮፓ ሊግ ኣብ ዘሰላሰለትሉ ከዓ ንሜዳኣ ብዙርኡ ብርችት ሓውን ዝተፈላለየ መብራህትን ኣድሚቓቶም ስያ ነቲ ቅርስታ ክለብ ዝኾነ ማራዶና ንሓዋሩ ንምዝካር ከዓ ንሜዳ ስታድየም ሳን ፓውሎ ስታድየም ዲያጎ ኣርማንዶ ማራዶና ብዝብል መፀውዒ ብወግዒ ተኪኣቶ ኣብ ምዕራባዊ ህንዲ ከተማ ባራሳቱን ሓደ ናይ ክሪኬት ስታድየም ብስም ማራዶና ዳግማይ ተሰይሙ ኣብ ኣርጀንቲና ኖርማ ድራንጎ እተባለት ኣባል ባይቶ ስእሊ ማራዶና ኣብቲ ፔሶ ተባሂሉ ዝጽዋዕ ባጤራ ሃገር ክሕተም እማሜ ኣቕሪባ ንሳ ኣብ እማሜኣ ኣብ 1,000 ባጤራ ሴሶ በቲ ሓደ ምስሊ ማራዶና ብግምጣሉኻ ምስሊ ናይ ሓንቲ ካብተን ንሱ ኣብ 1986 ዋንጫ ዓለም ሜክሲኮ ኣብ ልዕሊ ሃገራዊት ጋንታ እንግሊዝ ዘመዝገበን ውርያት ሸቶታት ክሕተም ዝብል ሓሳብያ ኣልዒላ ኣብ ርእሲ ዝውን እቲ ኣባል ባይቶ ምስሊ ማራዶና ኣብ ዝተፈላለየ ቴምብራት ሃገር ክሕተም እማሜ ኣቕሪባላ እቲ ስራሕ ንማራዶና ዝግባእ ክብሪ ዝህብ ኣብ ልዕሊ ምዃኑ ናብታ ሃገር ዝመፁ በጻሕቲ እውን ንማራዶና ምስኦም ሒዞሞ ምእንታን ክኸዱ ማልያ ዘይብሉ ቴምብራ ስለ ዝዕድጉ ኣብ ቁጠባ ኣርጀንቲና እውን ዘይነዓቕ እወታዊ ኣበርክቶ ክህልዎ ከም ዝኽእል ግምታት ኣብ ምግላጽ ንእማሚኣ ኣራጒዳ ሓጋጊ ኣካል ኣርጀንቲና ኣብ መጀመርያ ወርሒ ጥሪ ናይ ዝሓድሽ ዓመት ኣብ ዝገብሮ ርክብ ኣብዚ ዝኣባል ሃገራዊት ባይቶ ዘቕረበቶ እማሜ ተኻቲዑ ውሳኔ ክህብ ትጽቢት ኣሎ ኣሰልጣን ቸልሲ ዝነበረን ኣብዚ እዋን ንክለብ ማርሴይ ዝዕልም ዘሎን ኣንድሬ ቪላስ ቦዋስ ብሸነኹ ፊፋ ነታ ንማራዶና ትውክሎ ቁፅሪ 10 ኣብ መላእ ዓለም ብዝኾነ ይኹን ተጻዋታይ ንኸይትልበስ ጥሮታ ንኸውፃእ ሓሳብ ኣቕሪቡ ዝኸበርኩም ተኸታተልትና ንሎሚ ኣዳሊናልኩም ዝነበርና መደብ ስፖርት ተፈጺሙሎ ዝመጽእ ሰሙን 5 መወዳእታን ክፋል ናይዚ ብተኸታታሊ ነቕርበልኩም ዘለና ንታሪኽን ፍሉይ ፍጻሜታትን ማራዶና ዝድስስ መደብ ሒዝናልኩም ክንቀርብ ኢና ከሳብ ሽዑ ንኹልና በብዛለናዮ ሰላም እንጥዕናን